سلامتنا نقدمنا من جيوت كريستوس بيت كريستيان صدق مسقل بزبل حصير ملእኽት እንትነስዕብ بحاجوسن بركتن እዩ መጽሐፍ ቅዱስ ልደት ጎይታናን መድኃኒናን ኢየሱስ ክርስቶስ በመለኮታዊ ኃይሊ ናይ መንፈስ ቅዱስ ስራሕ ምዃኑ የረጋግጽ ሰብ ሕግ ሙሴ በመፍጻም ፍጹም ጽድቅ ክረክብ ስለዘይኸኣለ እግዚአብሔር ንደቂ ሰባት ዘለዎ ፍቅሪ በነቢያቱ አቢሉ በትንቢት ዝተዛረበውን ቃል ዝፍጸመሉ ጊዜ ምስ አኸለ አማኑኤል ወይኸዓ ኢየሱስ ካብ ድንግል ማርያም ተወለደ አማኑኤል ማለት አምላክ ምሳና እዩ ማለት እትኸውን ኢየሱስ ኸዓ ንህዝቡ ካብ ኃጢአት ዘድሕን ማለት እዩ ኢየሱስ ክርስቶስ ኣብ መስቀል ተሰቂሉ መቅጻዕቲ ኃጢአት ከፊሉ እዩ ስለዚህ ሓደ ሰብ ኃጢአቱ ካብ ልቡ ምስተነሰኸ እግዚአብሔር ካብ ባርነት ኃጢአት ናብ መንፈሳዊ ሓርነት የውጽኦ ናይ ዘለዓለም ህይወትን ዕረፍትን ድማ ንነፍሱ ይረክብ ደም ኢየሱስ ክርስቶስ ፍረ ጽድቂ አለዎ ሕግ ሙሴ ግና ጽድቂ አምላክ አይምጽእን እዩ ለሙውን ናይ እግዚአብሔር ፍቅሪ አይተቀየረን ናይ እግዚአብሔር ሰላምን ዕረፍትን ምስ ኩላህና ይኹን ተባረኹ